ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ዝተፈላለዩ ርእስቲ ሒዘ ቀሪበ ኣለኹ። እቲ ቀዳማይ ኣርእስቲ ብዛዕባ ንኣብ ሽወደን ዝነብሩ ሰባት እሞ ናቶም ትካል ንኽኸፍቱ ኢሎም ዝሓስቡ ሰባት ዝምልከት ሕቶታት ብብዝሒ መጸና ስለ ዝቐነየ ንዕኡ ዝምልከት ክንዛረብ ኢና። እቲ ካልኣይ ኣርእስቲ ከኣኒ ብዛዕባ ሚኒስትሪ ወጻኢ ጉዳያት ናይ ሽወደን ኣውጺእዎ ዘሎ መጠንቀቕታ ብዛዕባ ኣብ መገሻ ናብ ኢትዮጵያን ኣብ ኢትዮጵያ ንዘለዉ ሽወደናውያን ዝምልከትን እሱ ኣገዳሲ ዝበልናዮ ሓበሬታ እውን ሒዝናልኩም ክንቀርብ ኢና። ከም ልሙድ ሓደ ክልተ ሕቶታት ካብዚ ሰሙን እዚ ዝመጸ እውን ክንምልስ ክንፍትን ኢና። ንኽትከታተሉና እንዳዓደምና ናብቲ ቀዳማይ ኣርእስቲ ከስግረኩም። ኣብ ሽወደን ሓደ ሰብ ናቱ ትካል ገይሩ ክኸይድ እንተኾይኑ፣ እቲ መስርሕ ብኸመይ መንገዲ ከም ዝኸይድን እንታይ ዓይነት ሓበሬታታት የድልዮን ንኽፈልጥ ብስካትቨርከት ናይዚ ዓዲ ዝፍለጥ ንዕኡ ስታርታ ኤገት ዝብል ኮርስ ከም ዘሎ፣ ብዙሓት ከኣ ነቲ ስራሕ ክጅምሩ ክደልዩ ከለዉ ናብቲ ስራሕ ምስ ኣተዉ እንታይ ክገብሩ ከም ዘለዎም ምሕታት ደኣ እምበር ክጅመር ከሎ ኣትሒዙ እቲ ክወሃቦም ዝኽእል መረዳእታ፣ ብፍላይ ከኣ ሎሚ ሎሚ ከም ፕሮጀክት ኮይኑ ብዝተፈላለየ ቲልቨክስቨርከትን ካልኦትን ብዝምውልዎ ብዝተፈላለየ ቋንቋታት፣ ብትግርኛ ከይተረፈ ናትካ ትካል ከመይ ጌርካ ትኸይድ ዝብል ፕሮጀክትታት ተሓንጺጹ እስርሓሉ ኣሎ። ኣብዚ ዝወሃብ ዘሎ ኮርሳት ኣቲኻ ተሳቲፍካ ናትካ ስራሕ ክትጅምር እንተኾንካ ኣብ ሽወደን ብዛዕባ ኣከፋፍላ ግብሪ፣ ብዛዕባ ምሕደራ ቁጠባኻ፣ ብዛዕባ ናይ ስራሕ ዕድላት ምፍጣር፣ ሓደሽቲ ሓገዛት ገንዘብ ምወላ ከመይ ትረክብ፣ ገለ ዝምልከት ብዙሕ ኣስተምህሮን ናይ ነጻ ሓገዛት ምኽሪ ዝህቡን ትካላት ኣለዉ። ካብዚኣቶም መጀመርያ ነቲ ምምዝጋብ ዝምልከትን ኣብ ስካትቨርከትን ወይ ከኣ verksamt.se ዝብል ዌብሳይት ኣቲኻ እኹል ዝኾነ ሓበሬታ ብዝተፈላለየ ቋንቋታት ስለ ዘሎ ንዕኡ ምንባብ የድሊ። ቀጺልካ ዝኾነ ይኹን ትካል ክትገዝኡ እንተኾንኩም፣ እዚ ብዕሪ ብዙሕ ገንዘብ ዘኽሰረን ብዙሓት ሰባት ኣብ ክሳራ ዝኣተውሉን፣ ብምኽሪ ደረጃ መጺኦም ዝሓተቱናን ስለ ዝኾነ፣ ካልኦት ከኣ ከምኡ ዓይነት ጌጋታት ከይትደግሙ፣ ዝኾነ ይኹን ዕድጊ ክትገብር እንተኾንካ፣ ሓበሬታ ኣብ ሽወደን ኣዝዩ ክፉት ስለ ዝኾነ፣ ናይ ዝኾነ ይኹን ትካል ዓመታዊ እቶትን እንታይን ክትፈልጥ ብጣዕሚ ቀሊል ስለ ዝኾነ፣ ነዚ ዝምልከቶም ተዛረብቲ ቋንቋ ትግርኛ ዝኾኑ ረቪሶርስ ስለ ዘለዉ፣ ብዛዕባኡ እውን ቅድሚ ሕጂ ኣብዚ ኢንተርቪው ዘቕረብናዮም ኣለዉ። ካልኦት እውን ንፉዓት ብዙሓት ስለ ዘለዉ፣ ኣፍልጦ ናይዚ ዘለዎም ኣብ መንግስታዊ ትካል ዝሰርሑሉን፣ ረቪሶርስ ብቋንቋኻ ዝሕግዙ ስለ ዘለዉ፣ ንዕኦም ረኺብካ ቅድሚ ምግዛእካ ሓንቲ እታ ኦርጋናይዜሽን ናምበር ናይታ ክትገዝኣ ዝደለኻ ትካል ጥራሕ ብምሃብ፣ ኩሉ ሓበሬታ ብዛዕባ እታ ትካል፣ ለቓሕ ኣለዋ ድዩ፣ ዋንነት ናይ መን እዩ፣ እንታይ ታሪኻዊ ድሕረ ባይታ ኣለዋ እታ ትካል ትፈልጠሉ መስርሕ ስለ ዘሎ፣ ብቋንቋኻ ነቲ ክመጸካ ዝኽእል ሓደጋን ጌጋታትን ከድሕን ዝኽእል መስርሕ ከማኽሩኻ ዝኽእሉ ክኢላታት ስለ ዘለዉ፣ ናብኣቶም ተወኪስኩም፣ እንታይ እቲ ድሕረ ባይታ ናይቲ ትገዝእዎ ዘለኹም ትካል፣ ዕዳ ኣለዎ ድዩ የብሉን፣ ዋና ድዩ ብልክዕ ዝሸጠልካ ዘሎ ወላ ዘይዋና፣ ነቶም ዋናታት ኣካርዮሞም ዝነበሩ ትካልከ መን እዮም፣ ካብኦምከ እንታይ ዓይነት ኩንትራት ኣለካ፣ እዚ ኩሉ ዓይነት ዲተይልስ ከይፈለጥካ ምእታው ንብዙሓት ሰባት ብዝሕ ዝበለ ገንዘብ ኣኽሲርዎምን ኣብ ዘየድሊ ሽግርን ኣእትይዎም ዘሎ ጉዳይ እዩ። ኣብ ከምዚ ዓይነት ጉዳይ ተመሊስካ ሕጂ እውን ካልእ ዓይነት ከምኡ ጌጋ ከይድገም ምእንቲ ነቲ ክጅመር ከሎ ኣትሒዝካ ብሓሳብ ዘማኸሩኻ እሞ ንኸምዚ ዓይነት ስራሕ ተባሂሉ፣ ዝኸዱ ኩሉ ዓይነት ፎርምታት እውን ኣዳልዮምልካ ዝኸዱ ትካላት ኣለዉ። ሓደ ካብኦም ኣልሚ ዝበሃል ኮይኑ፣ እዚ ኣልሚ ብዝተፈላለየ ቋንቋታት ብትግርኛ ዘለውዎ ከማን ዝዛረቡ ክኢላታት ናይ ቁጠባ ኣብኡ ምጽኡ ከም ዘማኽረካን ከም ዝሕግዘካን፣ ካልኦት እውን ኣልሚ ከም ኣብነት ንጠቕሶ ኣለና እምበር፣ ካልኦት እውን ከምኣቶም ፍሬታግ ሴንትሩም ዝበሃሉ ኣለዉ። ካልኦት ከምኡታት ሓበሬታ እንዳተዋሃበካ፣ ስልጠና እንዳተዋሃበካ፣ ብቐጻሊ ነቲ ናይ ሪቪሶር ኣድላይነት እውን ኣብ ግምት ኣእቲኹም፣ ነዚ ኩሉ ጥቕምታት ኣብ ግምት ኣእቲኹም ክትጅምሩን በቲ ሕጋዊ መንገድን በቲ ልክዕ መንገድን ክትከዱ፣ ካብ ኩሉ ክመጽእ ዝኽእል ሽግራት ከድሕን ስለ ዝኽእል፣ ካብ ዘየድሊ ናይ ምድንጓይን ካልእን ዝብል መቕጻዕትታትን ክፍሊታትን ኣብ ናይ ቀረጽ መስርሕ፣ ካልእ እውን ተመሳሳሊ ምስኡ ተተሓሓዘ ነገራት ብዝሕ ዝበለ ጉዳያት ከተድሕኑ ስለ ትኽእሉ፣ ነቲ ደኺምኩም ዘጥረኹሞ ብግቡእ ኣገባብ ከተካይድዎ ሓደ። ምስኡ እሱ ጥራሕ ዘይኮነ፣ ገና ክትጅምር ከለኻ እኽእሎ እየ እዚ ኢልካ ዘይኮነ ዝእቶ ኣብዚ ሃገር፣ እቲ ተቕርቦ ዘለኻ ናቱ ፊዚቢሊቲ ስታዲ ከም ማዕረ ክንደይ ዕዉት ክኸውን ይኽእል ዝገልጽ ዝዳሎ ኣሎ። ኣብ ፈርሽ ፕላን ዝበሃል ቢዝነስ ፕላን ምዃኑ እዩ። እዚ ቢዝነስ ፕላን ኣብ ምድላው እውን ዝሕግዙ ትካላት እዮም እዚኣቶም። ምስኣቶም ኮፍ ኢልካ መን እዮም ዓማዊልካ፣ ብኸመይ መንገዲ ኢኻ ማርኬቲንግ ክትገብር፣ ብኸመይ ኢኻ ንዓማዊልካ ትበጽሕ ገለ ዝብል ዝርዝር ሓበሬታታት ዘለዎ ዝምላእ ዶኩመንት ኣሎ መሊእካ ተረክቦ። እዚታት ኣብ ምምላእን ካልእን ክተሓባበሩኹም ስለ ዝኽእሉ ሓደ፣ ብድሕሪኡ ኸኣ ትካል ከፊትካ እንድሕር ደኣ እስኻ ከምዚ ኩሉ ሻዕ ኣብነት ዝገልጾ ምስ ገለ ናይ ኣብ ከምዚ ዓውዲ ንዛረብ ሰባት ቤት መግቢ ናይ ሓበሻስ ንሓበሻ ኢልካ ኣይትኸፍቶን ኢኻ። ምኽንያቱ ሓበሻ እታ በርበረ ዋጋኣ ፈልጣ፣ እታ ስጋ ዋጋኣ ፈልጣ፣ እታ ጣፍ ዋጋኣ ፈልጣ፣ ዋጋ ከቢሩ እንዳበለ እዩ ክስርናቕ ክበልዖ ከሎ። ንኻልእ ዓሌት ከምዚ ክባብ ድዩ ፒሳ ድዩ ኣብዚ መጺኦም ነዚ ኩሉ ሕብረተሰብ ኣልሚዶሞ ኩሉ ሰብ በሊዕዎ ደሎ ኩሉ ዓይነት ክምገቦ ዝኽእል መግቢ ክትቅይሮን እቲ ትካላትካ ዝኸፈትካዮ ንኹሉ ሰብ ጣዕሚ ዘለዎ መግቢ ኣቕሪብካ ፈትዮሞ ዓሚልካ ናትካ ካብ ሓበሻዊ ዓንኬል ወጻኢ ኩሉ ክኸውን እንተኽኢሉ ኣብ ቢዝነስ ዝኣቱ ሰብ ካብቲ ዝዓበየ ባሕሪ ደኣ እዩ ዓሚል ከምጽእ ዘለዎ እምበር ካብ ሓንቲ በርሚል ኬድካ ጥራሕ ኣይትቐድሕን ኢኻ። እሞ ኸኣ በሊዑ ኣመስጊኑ ክንዲ ዝኸይድ እንዳማረረ ኣየኽበርኩሞን ዶ እንዳበለ ካብ ዝኸይድ ክድሕን እውን ትኽእል። ስለዚ ኣብ ቢዝነስ እቲ ክሕሰብ ዘለዎ ነቲ ማጆሪቲ ነቲ ዝበዝሐ ሕብረተሰብ ከመይ ገይረ ዓሚለ ይገብሮ ምባልን ምስኡ ኸኣ ቀጻሊ ዝኾነ ህላወኻ ኣፍሊጥካ እቲ ክመጸካ ዝኽእል ዓሚል ኣዕቢኻ እንድሕር ደኣ እንዳዓበኻ ኬድካ ብራንችታት ኢኻ ትኸፍት እምበር ዋእ ሰብ እሞ ቦታ እኹል ደይብልና እንዳበልካ በታ ዘለኻያ ጥራሕ ኣይትኸይድን ኢኻ። ስለዚ ትካል ጌርካ ቢዝነስ ኣቲኻ ከተብቅዕ ናይ ዕብየት ዕድል ተተመጺካ ከተግፍሖን ኣብ ካልእ ቦታ እንዳኸፈትካን ከኣ ትኸይድ እምበር ካብዚ ንላዕሊ የድልየናን እዩ ምባል ቅኑዕ ኣይከውንን። ብኸምዚ ከኣ ይመስለኒ ብዙሕ ኣብቲ መወዓውዒ ዝግበር ነገራት ክርእዮ ከለኹ ጠቕላላ የለን። ዳርጋ እቲ ሰብ ብሰበይ ሰብካ ክምሸጠሉ፣ ብሰበይ ሰብካ መግቢ ክበልዓሉ፣ ብሰበይ ሰብካ ክዳን ክገዝኣሉ ጥራሕ እምበር ወግዓዊ ዝግባእ ዓይነት ዓንኬል ናይ መስርሕ ናይ ማርክናድስፎኒንግ ወይ ማርኬቲንግ ተጠቂሙ ናብቲ ዝበዝሐ ክፋል ዓሚል ክበጽሕ ዘይምኽኣል ነገራት ኣሎ። ኣብነት ብዙሕ ግዜ ዝህቦ እንታይ እዩ? ኣብዚ ሃገር ናይ ኢድ ስራሓት ዝኾነ ነገራት ኣዝዩ ክቡር እዩ። ኣብ በዓል ሃገርና በዓል ኣፍሪቃ ከኣኒ ናይ ኢድ ስራሓት ኣዝዩ ሕሱር እዩ። ንኣብነት ኣብ ኣብያተ ማእሰርቲ ኮይኖም ናይ ኢድ ሞያ ገይሮም ናይ ዕንቂ ዶ ናይ ኩሕሊ ዶ ናይ ቁልፊ ዶ ዝሰርሑ ዝነበሩ ሰባት ንዕኦም ነቲ ስራሓቶም ኣብዚ ኣምጺኻ ክትሸጦ እንተኾንካ ኣዝዩ ብዙሕ እዩ። ኣብ ኣብነት ዝገልጾ ዘለኹ እዩ። ግን እስኻ እንድሕር ደኣ ኣነ ኩሉ ዝገብሮ ሰብ ትኣቱ ኣለኻ ነቲ ፕሮፊት ማርጂን ናይ መኽሰብ ናትካ ደረጃ ስለ ዘጽብቦ ፕሮፊተብል ኣይከውን፣ መኽሰብ ትረኽበሉ ዓይነት ኣይከውን ስራሕካ። ነዚ ዝምልከትን ካልእን ከኣ ኩሉ ሻዕ ይህን ምሂን እንዳበልካ ሕጂ ከምዚ ኣሎ እሞ ከነዕብዮ ደሊና እሞ ባጀት ደሊና እንታይ ክትሕግዙና ትኽእሉ እንዳበልካ ትማኸሮም ብቋንቋ ከኣ ተገይሩ ኣሎ። ሕጂ እታ ድኽመትና ካብ ላዕሊ ስጋዕ ታሕቲ ብኣያ እያ ትኸይድ። ብትግርኛ ቋንቋ ዌብሳይታት ኩሎም ሓበሬታ ገይሮም ኣይንሰምዖን። ነቲ ብኡ ዘሎ ሓበሬታ ሰኣን ምንባብና ጌጋ ንወድቕ። ትካል ንኸፍት፣ እቲ ትካል ክትከፍት ከለኻ ክትሰምዖ ዝግባእ ከይሰማዕካዮ ትኸይድ ማለት እዩ። እንታይ ማለት እዩ? ትካል ስንጫማ እንድብሎ ከሉ ሻዕ ኣብኡ እውን ከምኡ። ትካል ከመይ ጌርካ ተካይድ ኣብ ሽወደን ፈሊጥካዮ ከለኻ ከማን ቀሊል ኣይኮነን እቲ መስርሕ። ኦኬ፣ ስለዚ ከይፈለጥካዮ ምእታው ማለት ከኣ ማዕረ ክንደይ ኣሸጋሪ እዩ። ስለዚ ክትኣትዎ ዝወሰንካ መዓልቲ እቲ ግቡእ ስልጠና ብቋንቋኻ ክትረክብ ዕድል ኮለካ ንዕኡ ዘይምጥቃም ናይ ጌጋ ጌጋ ጥራሕ ይኸውን ማለት እዩ። ካብኡ ሓሊፉ ነቲ ትገብሮ ዘለኻ ስራሓት ናብ ጌጋ ከየእትወካ ኸኣ ኩሉ ሻዕ ናትካ ዋሕስ ሬቪሶር እዩ። እቲ ሓዛይ ሕሳብ ናይ ሕሳብካ ጉዳይ ዝከታተለልካ ቀጻሊ ኢሂን ሚሂን ክህልወካ ኸኣ ወሳኒ ይኸውን እሱ። ንዕኡ ኸኣኒ ኦልረዲ ኣብዚ ኮይኖም ብቋንቋኻ ዝሕግዙኻ ከምኡ ትካል ዘለዎም ሰባት ስለ ዘለዉ ንዕኦም ከኣ ምውካስ የድሊ። እዚ ኸኣ ካብ ዘየድሊ ሽግር ጽባሕ ንጎ ከድሕነካ ዝኽእል ስለ ዝኾነ ማለት እዩ። እቲ ናይ ምዕባይ ተኽእሎታት ዝበሃል፣ እቲ ሓሳባት ኣምጺኻ ከምዚ ተገበርኩ ኸ እንታይ ክገብር ይኽእል ዝበሃል፣ ነቲ ክኢላ ናይ ከምኡ ትካል ከፊቶም ወይ ከኣ ቤት ጽሕፈት ብመንግስቲ ዝምወሉ ተኸፊቶም ኮፍ ኢሎም እንዳተጸበዩኻ ከለዉ እሱ ከይገበርካ ምትራፍ ኣዝዩ ክሳራ እዩ ማለት እዩ። ስለዚ ኣብቲ ናይ ትካል ናትካ ክትገብር ዝበሃል ዘሎ መስርሕ ንዕኡ ዝምልከቶም ኣካላት ምኽሪ ዝህቡ፣ ብቋንቋኻ ሓበሬታ ዝህቡ ስለ ዘለዉ ኣብዚ ነዚ ዝምልከት ኣብ ታሕቲ ከነቕምጠልኩም ኢና። ኣብኡ ኣቲኹም ከተንብብዎ ምእንቲ ሊንክስ ክንገድፍ ኢና። ስለዚ እዚ ኣዝዩ ኣገዳሲ ኮይኑ ረኺብናዮ። ብዙሓት ሰባት ግቡእ ኣገባብ ሰኣን ምፍላጥ ኣብ ሽግር ኣትዮም ክወጹ ከለዉ ኣብ ባእሲ ዝኣተዉ ብዙሓት እዮም ዘለዉ። እዚ ኸዓ ክኣትዉ ከለዉ እታ ኦርጋናይዜሽን ነምበር ጥራሕ ሂቦም ንዝምልከቶ ሓደ ናቶም ረቪሶር ሂቦም ኣጻርዩ እቲ ሓበሬታ ምስ ሃቦም ውሳኔኦም ኣብ ቁኑዕ ሓበሬታ ተመርኮሰ እንተኾይኑ ካብ ዘየድሊ ሃልክን ሽግራትን ጽባሕ ንጎ ከውጾም ስለ ዝኽእል ውሳኔኦም እውን ቁኑዕ ክኸውን ስለ ዝኽእል እዚ ደጊምና እንዳዘኻኸርና ናትኩም ትካል ክትገብሩ ዝበቓዕኩም እሞ ኣብ ስራሕ ከኣ ላዕልን ታሕትን ትብሉ ዘለኹም ንሕና ከም ሃርሞኒ ሜድያ ሓሳብ ኣቕሪብናዮ ዘለና ነገር እንታይ እዩ? ንቐጻሊ ንኽብምልኦም ኣብ ሽወደን ዘለዉ ናቶም ትካል ገይሮም ዝኸዱ ሰባት ብሓባር ክራኸብሉ ዝኽእሉ ናይ ሓባር ፕላትፎርም ክንፈጥር ንሓስብ ኣለና። ኣብኡ መጺኦም እቲ ዘለዎም ትካላት ኣፋሊጦም ሓድሕዶም ተፋሊጦም ከም ዓማዊል ክራኸቡ ድዩ ምኽሪ ክለዋወጡ ድዩ ዕዉታት ሰባት ነቶም ገና ዝጽዕሩ ዘለዉ ምኽሪ ዝህብሉ ኩነታት ክንፈጥር ኣብ መስርሕ ኣለና። ኣብ ከምዚ መስርሕ ከለና ኸዓ ነቶም ገና ዝጽዕሩ ዘለዉ እሞ ናቶም ውፅኢት ስራሕ ናቶም ትካል ከፋልጡ ዝደልዩ ንዝተወሰነ ግዜ፣ መተባብዒ ክኸውን ከነወዓውዓሎም ዝብል መስርሕ ኣሎ እሞ ነዚ ዝምልከት ኮንታክት ክትገብሩና ኣብ ታሕቲ ኢሜይልና ክንጽሕፍ ኢና። ኮንታክት ግበሩና። ነቲ ዘለኩም ፕሮዳክት ድዩ ነቲ ዘለኩም ትካል ድዩ ገለ ንዝተወሰነ ግዜ ከም ሓገዝ ከነወዓውዓልኩም መደብ ኣሎ። ድሕሪኡ እቲ ውፅኢት ናቱ ምስ ረኣኹሞ ኸዓ ንቐጻሊ እንታይ ክግበር ይከኣል ብሓባር ክንሪኦ ንኽእል ማለት እዩ። ስለዚ እዚ ድሕሪ ምባል ናብቲ ካልኣይ ኣርእስትና ክንሰግር ኢና። ኣብ ካልኣይ ኣርእስትና መብዛሕቶም ኣብ ሽወደን ዝመጽኡ ሰባት ስድራ ቤቶም ቅድሚ ሕጂ ከም መስርሕ ንኢትዮጵያ ኸድካ ካብ ኢትዮጵያ ኣምጺኻ ብኡ ቢልካ ናይ ፋሚሊ ምጥርናፍ ጉዳያት ይስራሕ ነይሩ። ከም ውፅኢት ናይዚ ኸዓ ኣዝዩ ብዙሕ ቁጽሪ ካብ ሽወደን ናብ ኣዲስ ኣበባ ወይ ናብ ኢትዮጵያ ኸይዱ ናይ ስድርኡ ጉዳይ ዝከታተል ሰብ ቁጽሪ ውሕድ ኣይኮነን። ኣብዚ መጨረሻ እዋናት ከዓ ኣዝዩ ልዑል ቁጽሪ ናብኡ መጺኡ። ሕጂ ግን እታ ሃገር ብሰንኪ እቲ ዘሎ ፖለቲካዊ ዘይርጉእነት፣ ብድሮ ምዕራባውያን ኤምባሲታት ዜጋታቶምን፣ ስታፍ ኣባላቶም ኣገደስቲ ዘይኮኑን የውፁ ስለ ዘለዉ ከም ውፅኢት ናቱ ከዓ መንግስቲ ሽወደን ብዕለት 2 ኖቨምበር ኣብ ዘውፅኦ ትማሊ ማለት እዩ ኣብ ዘውፅኦ ኣብ ኢትዮጵያ ዕለት 2 ናይ ህፁፅ ግዜ ኣዋጅ ተኣዊጁ ስለ ዘሎ እዚ ማለት ከዓ እቲ ናይ ኩናት ናብ ኣዲስ ኣበባ ገጹ ይቐርብ ስለ ዘሎ በዚ ምኽንያት ሰባት ክጥንቀቑ ከም ዘለዎምን እቶም ኣብኡ ዘለዉ ከዓ ኣበይ ከም ዘለዉ ክሕብሩ ከም ዘለዎምን ብፍላይ ከዓኒ ነቶም ኣብ ኢትዮጵያ ዘለኹም ሽወደናውያን ዜግነት ዘለኩም ዝምልከት ኣብዚ ሊስታ ክንሰደልኩም ኢና። ኣብዚ ሊንክ ታሕቲ ኣብኡ ከም ትርእይዎ ኣብኡ ጠዊቕኩም ኣቲኹም ክትምዝገቡ ኣበይ ከም ዘለኹምን መዓዝ ከም ዝመጻኹምን ኩሉ ሓበሬታ ክትህቡ ኣብኡ ዘለዉ ሽወደናውያን ዝብል ሊስታ ኣዳልዮም ኣለዉ። ጽቡቕ ኣሎ ሕማቕ ኣሎ ገለ ምስ ዘጋጥም ዜጋታቶም ንኸውፅኡ ኣብ ዝፍትንሉ ግዜ ኣብቲ ሊስታ ሽምካ ምጽናሕ ኣገዳሲ ስለ ዝኾነ ኦንላይን ኣቲኻ ክግበር ዝከኣል ስለ ዝኾነ እዚ ምግባሩ ኣገዳሲ ኮይኑ ይስምዓና። እዚ መጠንቀቕታ እዚ ተዋሂቡ ዘሎ ኣብቲ ሃገር ዘሎ ፖለቲካዊ ዘይርጉእነት እንድሕር ደኣ ናብ ሓደጋ ተቐይሩ እሞ ኣብቲ ግዜ እቲ ብህፁፅ ግዜ ሓደጋ ንዜጋታቶም ካብ ዘለውዎ ኣርዮም ንኸውፅኡ ኣብ ዝፍትንሉ መስርሕ ክኽተልዎ ዝኽእሉ መስርሕ ንዕኡ ኣለርት ኾንካ ምክትታል የድሊ። ኣብዚ ግዜ እዚ ናብኡ ከዓኒ ምኻድ እንተዘይተገብረ ይምረፅ ዝብል ሓሳብ ኣቕሪቦም ኣለዉ። ብፍላይ ሸቕላ እንድሕር ደኣ ኣሎ እሞ ኸዓ እቲ ናይ መገሻ መደብካ ናይ ምቕያር ተኽእሎ እንተሎ ክትቅይሩ ንሕብር ኢሉ መንግስቲ ሽወደን፣ ኣብዚ፣ ኣብ ናቶም ኣብ ናይ ስዊድን ኣፕሮድ ዝብል ኣሎ። ብዛዕባ ኤምባሲታት ኩላተን ናይቲ ከባቢ ዘለዉ ሃገራት ህሉ ምዕባለታት ዝገልጻሉ ኣብኡ ተገሊጹ ኣሎ። ስለዚ ዝኾነ ይኹን ግድን ክኸይድ እየ ዝበለ ሰብ ወይ ኣብኡ ዘሎ ሰብ ናብቲ ሊስታ ክምዝገብ ኣብታ ሊንክ ብዚኣ እፅኦም ኣለዉ ክንህበኩም ኢና ኣብ ታሕቲ ኣገዳሲት ትኸውን። እንድሕር ደኣ ኖ ኣነሲ እዚ መገሻ እዚ ክስርዞ ክእል እየ ከትርፎ ይኽእል እየ ዝብል ኮይኑ ኸዓ ነዚ መገሻ እዚ እንተትረፎ እቲ ዘሎ ኩነታት ዘይርጉእነት ኣሰካፊ ስለ ዝኾነ ዝብል ሓበሬታ ተዋሂቡ ኣሎ እሞ ነዚ ሓበሬታ እዚ ሰሚዕኩም ኣብ ተግባር ከተውዕልዎን ነቶም ኣብኡ ዘለዉ ሰባት ከዓ እንተተኻኢሉ ኢሎም ኣብ መጨረሻ ኣቐዲምኩም እቲ መገሻኹም ኣሕፂርኩም ክትምለሱ እንተኽኢልኩም ከዓ ዝበለፀ እዩ ብምባል ኣብቲ መንግስቲ ዘውፅኦ ሓበሬታ ተገሊጹ ኣሎ። እዚ ድሕሪ ምባል እቲ ኣብ ኢትዮጵያ ዝምዕብል ዘሎ ነገር ንብዙሓት ሰባት ብብዙሕ መንገዲ ክጸሉ ዝኽእል ስለ ዝኾነ እቶም ኣብኡ ዘለኹም ኩላትኩም ዜጋታት ክትጥንቀቑን እቲ ሓደጋ ከዓ መን ካብ መን ዝፈሊ ስለ ዘይኮነ ጽባሕ ንጎ ከዓ ይትቀደም ስለ ዝኾነ ካብቲ ዘሎ ሓደጋን ካብቲ ዘሎ ግፋ ማእሰርቲ፣ ብቋንቋ ትግርኛ ተዛሪብካ ኢኻ ብዝብል ጥራሕ ጥርጣሬታት ካብዚ እውን ኣዝዩ ልዑል ዝኾነ ጥንቃቐ ክትገብሩን ኣብዚ ሕማቕ እዋን ካብቲ ሓደጋ ነብስኹምን ስድራ ቤትኩምን ክትኣልዩ እግረ መንገድና እንዳተማሕጸና፣ እቲ ኣብቲ ሃገር ዘሎ ኩነታት ተረጋጊኡ ዝሓሸ ሰላምን ምርግጋእን ክወርድ ተስፋ እንዳገበርና፣ እቲ ንሎሚ ዘቕረብናዮ መደብ ኣብዚ ክንዛዝም ኢና። ካብዚ ሰሙን እዚ ካብ ዝመጸና ብብዝሒ ዝመጸና ክልተ ሕቶታት፣ ወላ እኳ ቅድሚ ሕጂ ብተደጋጋሚ መሊስናዮ እንተኾንና፣ ሕጂ እውን እግረ መንገድና ክንሕብሮ ንፍትን፣ እግረ መንገድና እውን ከነዘኻኽሮ ንፍትን። እንታይ እዩ? ሓደ ቅድሚ ሕጂ ዝሓበርናዮ፣ ሓድሽ ሰብ ኣብዚ ሃገር መጺኡ ዕቑባ ክሓትት ከሎ፣ ኣብቲ ካልእ ቦታታት ከይዱ ዕቑባ እንተሓቲቱ፣ ማለት ስቶክሆልም፣ ማልመ፣ ኣብቲ ንቡር ናይ ምጽባይ ግዜ ኮይኑ፣ ጉዳዩ ንውሕ ዝበለ ግዜ ከም ዝወስድ፣ ኣብ ዮቶቦሪ ኢዱ ዝህብ ግን ኣሳይለም 360 ዝብል ፕሮጀክት ስለ ዝተጀመረ፣ ድሮ 2 ዓመቱ ቀሪቡ ኸውን እዩ። እዚ ፕሮጀክት እዚ ኸይድ ስለ ዘሎ፣ በዚ ፕሮጀክት እዚ መሰረት ከኣኒ ኣብ ውሽጢ ሓጺር ግዜ ውሳኔ ምሃብ ከም ዘሎን፣ እዚ እውን ይቕጽል ከም ዘሎ፣ ስቲል ሰባት ብብዝሒ መጺኦም ዝሓትዎ፣ ቅልጡፍ ዝኾነ ውሳኔ ክሰምዕ ንዝደለየ ሰብ እሱ እቲ ኣማራጺ ከም ዘሎ፣ ኖ፣ ኣነ ጥራሕ ኢደይ ምሃብ እምበር ምቕልጣፍ ምድንጓይ ኣየገድሰንን ዝበለ ኸኣ ኣብ ኩሉ ካልእ ቦታታት ክህብ ከም ዝኽእል፣ እቲ ናይ ኣሳይለም 360 ፕሮጀክት ግን ኣብ ዮቶቦሪ ጥራሕ ምዃኑ፣ እሱ ኸኣ ንመፈተኒ ተባሂሉ ተገይሩ ዝቕጽል ዘሎ ኮይኑ፣ ኣብ ውሽጢ ሓጺር ግዜ፣ ካብ ወርሒ ስጋዕ 3 ወርሒ ብዘሎ ግዜ መልሶም ዝሰምዑሉ ኩነታት እዩ ብብዝሒ ዘሎ ማለት እዩ። እቲ ካልኣይ ብዛዕባ ናይ ዜግነት ሕቶ እዩ። ኣብ ናይ ዜግነት ሕቶ ንኹሎም ቅድሚ ሕጂ ፍቓድ ዝወሰዱ ሰባት፣ ኣብ ሰራዊት ኮይኖም በደል ዝፈጸሙ፣ እሱራት ዝሓለዉ፣ ድገፈፉ፣ ኣብ ስግረ ዶብ ኮይኖም ስግረ ዶብ ክሓልፉ ዝሓዙ እሞ ናብ መንግስቲ ዘረከቡ፣ ብዙሕ መዐቀኒታት ኣምጺኦም ኣብ ከምዚ ዓይነት ጉዳይ ዝተሳተፉ ዝኣተዉ ሰባት፣ ነቲ ኣብ ሃገር ዝተፈጸመ በደል ኣካሉ ነይሮም ብዝብል ብዙሕ መጠንቀቕታታትን ብዙሕ ሽግራትን ይመጽእ ስለ ዘሎ፣ ብኡ መሰረት ንብዙሕ ነገራቱ መርመራ ዳግማይ ይኸፍቱን ፋይል ይኸፍቱን ኣለዉ። ኣብዚ ዝግበር መርመራን ፋይል ምኽፋትን እቲ ቅድሚ ሕጂ ዝበልካዮን ድሕሪት ዝበልካዮን ከይዋቓዕ ምእንቲ፣ ብዙሓት ሰባት ኣብቲ ዝሓለፈ መደብ ብዘቕረብናዮ መሰረት ብኸመይ ፕሮቶኮል ክንሓትት ንኽእል፣ ከነምጾ ንኽእል ዝበሉ፣ ሓደ በቶም ጠበቓታት ዘለዉኹም እሶም ይህቡኹም እዮም። ኣየለን ከኣ ሚግራሾንስቨርከት እቲ ደብዳበ ክሰዶ ከሎ ኣተሓሒዙ ሰዶ እዩ። እንተዘየለ ከኣ ብወግዒ ካብኡ ኢሜይል ጽሒፍካ ናብ migrationsverket@migrationsverket.se፣ migrationsverket@migrationsverket.se ኢልካ ጽሒፍካ፣ ፋይል ቁጽርኻ ዝነበረ ነጊርካ፣ እቲ ፕሮቶኮል ክስደደልካ ከም ዝደሊ ክትሓትት ከም ትኽእልን፣ ካብ 1 ስጋዕ 9 ገጽ ከም ደይክፈሎ፣ ካብ 9 ገጽ ንኔው ግን ከም ዝኽፈሎ ገሊጽና ኔርና ኢና እሞ፣ ነዚ ደጊሞም ብብዝሒ ዝሓተቱና ሰባት ኣለዉ። ካልእ ብተደጋጋሚ ዝመጽእ ኣብ ናይ ፋሚሊ ምጥርናፍ ዝተቐየረ ነገር ኣሎ ድዩ ዝብል፣ ወል እቲ ዝተቐየረ ኣቕሪብናዮ ኔርና ኢና። ነቲ ቅድሚ ሕጂ ዘቕረብናዮ መደባት ተኸታቲልኩም ካብኡ መልሲ ክትረኽብዎ እንዳሓበርና፣ ንሎሚ ዘቕረብናዮ መደባት ኣብዚ ክንዛዝም ኢና። ሰላም ቅንያት።